ደሃይ 89 ሜድያ። ከመይ መደብ ትከታተልዎ ኣለኹም? ኣብ ጉዕዞ ኢና ዘለና። ናይ ደቀምሓረ ናይ መቓብር ስውኣት ሓሊፍና፣ ካብ ደቀምሓረ ንሸነኽ ጸጋም ተኣሊና ኣብ ሓደ ቤት ትምህርቲ በጺሕና ኣለና። እዚ ቤት ትምህርቲ እንታይ እዩ? ብኸመይ እዩ ኣብዚ ደረጃ እዚ በጺሑ ዘሎ? እንታይ ንጥፈታት ኣለዎ? ክንከታተል ኢና። ተኸታተሉና። ዳርጋ ዝሮማ ሃገር ከይዳ ሎም መዓልቲ ብዙሕ ቦታታት ኢና ርኢና ዘለና። ኣነ ንባዕለይ ርእየ ዘይፈልጥ እየ እናረኣኹ ዝኸይድ ዘለኹ። ስለዚ እናተኸታተልና ናባኹም ክነብሎ ኢና። ሰናይ ምክትታል። ጋሽና ካብ ሸሞንተ ሃገራት፣ ካናዳ፣ ኖርወይ፣ ሽወደን፣ ስዊዘርላንድ፣ ጀርመን፣ ኣየርላንድ፣ ብሪቲሽ ኣሜሪካ ዝመፁ ጋሽ ንምብፃሕ እዩ። ብምኽንያት ስርሒት ፈንቅል ምብፃሕ ስድራ ቤት፣ ኣብኡ ከሎ ከዓ ነቲ ናይ ሰራዊት ስራሕን ኣሰራርሓን ኣካል ሰራዊት እዮም ብቐንዱ። ግን ከም ትዕዝብቲ ብዓይንና ርኢና ኣሚንና ክንእምን ዝብል ኣተሓሳስባ ሒዞም እዮም መፂኦምና ዘለዉ ናብዚ ቤት ትምህርቲ። እዚ ቤት ትምህርቲ እዚ መዓስ ጀሚሩ፣ እንታይ ስርሑ፣ ገለ መለ ከዓኒ ብፃይ ኪዳነ ሕፅር ሕፅር ዝበለ መግለፂ ክገብረልና እዩ ማለት እዩ። ሕራይ፣ እንኳዕ ደሓን መጻኹም ኣጋይሽና። ሕራይ፣ ዝመጺናዮ ዘለና ቦታ ዓላ እዩ። ኣብዚ ዘለናዮ ቦታ ከዓኒ ናይ ማእከላይ ግንባር ቤት ትምህርቲ ኢና ንርኢ ዘለና፣ ህንጻዊ ቤት ትምህርቲ ማለት እዩ። እዚ ቤት ትምህርቲ እዚ ካብ ዝጅምር ሕጂ ሳልሳይ ዓመቱ ረጊጹ ኣሎ። ብማእከላይ እዚ ግንባር ብውሽጣዊ ዓቕሙ ኸዓ ይስራሕ ኣሎ ማለት እዩ። ሕጂ ዳርጋ ምዝዛሙን ኣብ ምጽፋፉን እዩ ዘሎ። ከምዚ ንሪኦ እዚ ትሕቴና ዘሎ እንተዘይኮይኑ ኩሉ ተጻፊፉ ኣብ ስራሕ ኣትዩ ኣሎ ማለት እዩ። ኣብቲ ትሕዝትኡ ክንኣቱ ኣርባዕተ መደቀሲ ዓበይቲ ሆላት ናይ ተምሃሮ ኣለና። ክልተ ዓበይቲ መደቀሲ ዓበይቲ ሆላት፣ 22 ክላሳት ዝሓዘ ከዓኒ ናይ መምሃራን ኣለና። ሓደ ናይ ቤተ መጻሕፍቲ ዓብዪ ሆል ኣለና። ሓደ ናይ ኮምፒውተር ዓቢ ሆል ኣለና። ሓደ ኦፊስ ኣለና ማለት እዩ፣ ኣርባዕተ ክላሳት ዘለዎ። ሰለስተ ዓበይቲ ብሎካት ከዓኒ ነፍሲ ወከፍ ኣርባዕተ ክላሳት ዘለዎ 12 ክላሳት ሒዝና ኢና ተበጊስና ዘለና ማለት እዩ። ካልእ ማዕረ ማዕረ እዚ እቲ ናይ ኣገልግሎት ክልተ ዓበይቲ ሆላት ናይ ካፋቴራ ኣለና። እዚ ካፋቴራ እዚ ኩሉ ዕጥቁ ዝዓጠቐ ማለት እዩ፣ ካብ በርነሩ ክሳብ እቲ ካልእ ኣገልግሎቱ ኣብ ስራሕ ዘሎ ማለት እዩ። ካልእ እዚ ንትሕቴና ንሪኦ ዘለና ዓቢ ሆል እዚ ናይ መጠረሻ ኢልና ሒዝናዮ ዘለና ስራሕ እዩ። እዚ ከዓኒ ክሳብ 600 ብምቾት ናይ ኣኼባ ኣዳራሽ እዩ ዝስራሕ ዘሎ። ሓንቲ ዘይገለጽኩልኩም ከዓ በዚኣ ትሕቴና ኣላ። እዚኣ ከዓ ላቦራቶሪ እያ። ሕጂ ኣብቲ ኣሰራርሓ ኩሉ ፋሲሊቲ ብዘማልእ ተባሂሉ እዩ ተበጊሱ ኣብዚ ደረጃ እዚ በፂሑ ዘሎ ማለት እዩ። እዚ ተሰሪሑ ንሪኦ ዘለና ከዓኒ ብውሽጣዊ ዓቕሚ፣ ከምቲ ኣቐዲመ ዝበልኩም፣ ብውሽጣዊ ዓቕሚ ናይዚ ግንባር እዩ። ካብ ሞያዊ ሒዝካ ክሳብቲ ማተርያላዊ ዓቕሚ ኩሉ ብውሽጣዊ ዓቕሚ ናይቲ ማእከላይ እዚ ግንባር ዝስራሕ ዘሎ እዩ ማለት እዩ። እቶም ሞያውያን ወይ እቶም መምሃራን ባዕሎም ክገልጹልና እዮም። ነፍሲ ወከፍ እቲ ገዛ ክንኣትዎ ኢና። ንሱ እውን ርእሱ ዝኸኣለ ኣብነታዊ ጌርካ ንምውጻእ እንዲቲ ዕላማ ነዚ ቦታ። ካልእ ማዕረ ማዕረ እዚ ዝኸይድ እቲ ናይ ኣገልግሎት ዝበሃል ማለት እዩ። ናይ ኤሌክትሪክ ክኸውን ይኽእል እዩ፣ ናይ ማይ ሕቶ እውን ኣሎ። እዚ ማዕረ ማዕሪኡ ክብገስ ከሎ እዩ ተበጊሱ። ናይ ኤሌክትሪክ ናይ ኣጋጣሚ እቲ ናይ ኤልፓ በዚ ስለ ዝሓልፍ ጸገም ኣይብሉን። ከም መሐለውታ ከዓ ብጀነሬተር ማለት እዩ። እቲ ናይ ማይ ከዓኒ ኣብቲ ስግር፣ ኣብቲ እግሪ ናይዚ ጎቦ ኣብኡ ክልተ ድሪል ተኳዒተን ናብዚ እንሪኦ ዘለና ላዕሊ ናይ 154 ሜትር ኪዩብ ማለት እዩ። ኣብኡ ከምዚ ጭንቋዕ ተገይሩ ነዚን ካልኦት መዓስከራት እውን ኣለዋና። ንዕኡ እንኮላይ ከም ዝህብ ተገይሩ ክሳብ በዚ ዘላ ዓዲ ሰሳሕ ትበሃል ከም ዝህብ እውን ተገይሩ ተሰሪሑ ኣብ ኣገልግሎት ኣሎ። ካልእ ንኣሽቱ ንኣሽቱ እዚ ህንፃዊ ስራሓት ኣለና። እዚ እንሪኦ ዘለና ዓበይቲ ትሕተ ባይታዊ ባስካ እዩ። ነፍሲ ወከፍ 160 ሜትር ኩብ ዝሕዝ እዩ ወይ 800 ፊስቶ ሓደ ዝሕዝ እዩ። ሰለስተ ከምኡ ከዓ ተሃኒፅሉ እቲ ኣብ ላዕሊ፣ ኣብ ልዕሊ ዚንጎ፣ ኣብ ክራማት ማለት እዩ፣ ኣብ ዚንጎ ሃሪሙ ማይ ንደገ ክንዲ ዝኸይድ ተጠራቒሙ ኩሉ ኣብኡ ከም ዝዕቀብ ከም ውሕስነት ከዓ እቲ ማይ ተታሒዙ ይጸንሕ ማለት እዩ። ብኸምዚ መልክዕ ከምዚ ንሪኦ ዘለና እቲ ህንፃዊ ስርዓት ኣብዚ ደረጃ እዚ በፂሑ ኣሎ። እዚኣ እታ ኣዳራሽ ንብላ ዘለና እያ። ክሳብ 600 ሰብ ከዓ ክትሕዘልና ንፅበያ ማለት እዩ። እዚ እቲ መድረኽ እዩ፣ መቀያየርን ገለመሊን በቲ ዘበናዊ ዓይነት ኣሰራርሓ ሒዝና ኢና ንብገስ ዘለና። ክንድኡ ዋላ ክመፅእ ኣይኽኣል። ነዚኣ ትመስል እዚኣ። ሕራይ፣ እዚኣ እታ ካፋቴርያ እያ። ካልኣይቲ ከምኣ ኸዓ እዚኣ ስግርና ዘላ ማለት እዩ። ኣሰራርሕኡ ከም ዝትርእይዎ 10 ብ30 እዩ ዘሎ። እዚ እቲ ኸዓ ዳርጉ እዩ። ከምኡ እዩ፣ ሓደ ዓይነት ዓቐን ዘለዎ ኮይኑ ነዚ 600 ተምሃራይ ብሓደ ግዜ ኣገልግሎት ከም ንህቦ ገይሩ እዩ ተሰሪሑ ዘሎ። ነዚ ይመስል ከዓ እሱ። ሕራይ፣ እዚኣ እታ ላይብረሪ ንብላ ናይ ቤተ መጻሕፍቲ እያ። ከምዚ ንሪኣ ኣብዚ መጺኡ ስለ ዘሎ ባዕሉ ክገልጸልኩም እዩ ናይቲ ናይ ትምህርቲ ዝምልከት። እቲ ህንጻዊ ስራሕ ግን ኣብ ኣገልግሎት ውዒሉ ከምዚ ንሪኦ ጀሚሩ ኣሎ ንብል ማለት እዩ። ብቐዳምነት እንቋዕ ደሓን መጻኹም። ከመይ ረኺብኩሞ ቦታና? ሕራይ፣ እዚ እቲ ብዓብዩ እቲ ቀጽሪ ብእዚ ማእከል ዝስራሕ ዘሎ ናይ ካልኣይ ደረጃ ኣሕዳሪ ቤት ትምህርቲ ኮይኑ፣ ነዚ ኣብዚ ግንባር ዝርከብ ሰራዊት ኣብ ሓጋይ ናይ ኣካዳሚ፣ ኣብ ክራማት ከኣ ናይ ሞያዊ፣ ነቲ ኣብ ሰራዊት ዘድሊ ሞያዊ ስልጠናታት ንምሃብ ንግልገለሉ ማለት እዩ። መማህራኑ ይኹን ተምሃሮ ይኹን ናይ ውሽጢ እቲ ግንባር እዩ ማለት እዩ። ስለዚ እዚ ቀጽሪ ከም ዝረኣኹሞ ዝተፈላለየ ክፍልታት እዩ ዘለዎ። እዚ ላይብረሪ ኮይኑ ነዚ ክንጠቕሶ ዝጸናሕና ሞያዊ ይኹን ኣካዳሚያዊ በብኣርእሱ መጽሓፍቲ ዝሓዘ እዩ። ስለዚ እዚ ካብ ንግሆ ስጋዕ ምሸት ሰዓት 10 ክፉት ኮይኑ፣ ኣሕዳሪ ከም ምዃኑ መጠን ስጋዕ ምሸት ተምሃሮና መጽሓፍቲ ገናጺሎም ዝረኽብሉ እዩ። ሓፈሻዊ ግን እቲ ቀጽሪ ወይ እቲ ትካል ከምዚ ይመስል። ብዓቢኡ እቲ እዚ ማእከል ዳርጋ በይኑ ወይ ከዓ ከማኻትኩም መሻርኽቲ እንዳ ሓገዝዎ ዝተሰርሐ ከም ምዃኑ መጠን ሓደ ግንባር ክሰርሖ ካብ ዝግብኦ ንላዕሊ ምዃኑ ርኢኹም ኣለኹም። ስለዚ እዚ ሓወልቲ ኢልና ንጠቕሶ ንሕና። ብወገንኩም ተቕርብዎ ሕቶ ተልዩ እዚ ክንብሎ፣ መፅሓፍቲ ግን ኣርእስቱ ክትርእይዎ ትኽእሉ ኢኹም። ብዘይካዚ ኣብቲ ኮምፒውተር ዝመሃረሉ ወይ ከዓ ICT ኢልና ንፅውዖ ንሕና ናብኡ ከዓ ክንወስደኩም ኢና። ኣብኡ ከዓ ናቱ ክስታይ እዩ ማለት እዩ። ኣብዚ ቴሌቪዥን ኣላ። በዛ ቴሌቪዥን ጌርና ኣውዲዮ ቪዥዋል ንምህረሉ እዩ። ሰለስተ ከምዚአን ዓበይቲ ኣለዋና ኣብ ነብሲ ወከፍ። ብዝሒ ተምሃራይና 550 ኣቢሉ ክኸውን ኣብ ሰዓት እዚ ካብ ታሽዓይ ስጋዕ 12 ማለት እዩ። እቶም ዝበዝሑ ተምሃሮና ኣብ ታሽዓይ ዝተሓፀሩ ኮይኖም እቶም ክልተ ክላስ 10ይ፣ ሓደ ክላስ 11፣ ሓደ ክላስ ከዓ 12 ኣለውና ማለት እዩ። ስለዚ እቲ ከም ዝመስል ካልእ ዝኾነ ሕቶ እንተልዩ ንሕና ንምልሶ ከዓ ንምልሶ ቅሩባት ኢና። ናስ ኩሉ ናይ ትምህርቲ ዕድል ረክብ ኣሎ ክንብል ንኽእል ኢና ማለት እዩ። እወ፣ ሕጂ እቲ መባእታ ኣብ በራጊድና እዩ ዝካየድ። ናይ ማእከላይ ኣብ ክፍላተ ሰራዊት ብኣሕዳር ከምዚ ዓይነት ማለት እዩ። ካልኣይ ደረጃ ምስ ሓለፈ ሃገራዊ መርመራ ናይ ሻምናይ ክፍሊ ገይሩ ሓሊፉ ዝመፀ ከዓ ዋላ ብምሉኡ ኣይንቀበሎ፣ በብእብረ ግን ክንቅበሎ ንኽእል ኢና። ንኣብነት 1000 እንተ ደኣ ጀነራል ገይሩ ሓሊፉ ምስቲ ሕጂ ዘሎ ዓቕሚ ናይዚ ቤት ትምህርቲ ስለ ዘይቅበሎ ፍርቁ ተቐቢልካ ፍርቁ ከዓ ንዝቕፅል። ብዝኾነ ግን እቲ ዝዓበየ ትምህርቲ ክረክብ ከም ዘለዎ ይፀዓር ኣሎ። እቲ ግንባር ከዓ ዓቕሙ ገይሩ እዚ ስጋዕ ኣብዚ በፂሕዎ ኣሎ። ክንድዚ ዝኣክል ክትቅበል ከማን ኣዝዩ ከቢድ እዩ። ብዝኾነ ግን ስጋዕ ኣብዚ በፂሑ ኣሎ። ሕጂ እውን ንቕፅል ኣሎና። ርኢኹም ኢኹም እቲ ኢንፍራስትራክቸር፣ እቲ ህንፃ፣ እቲ ገለመለ ኣይተወደአን ዘሎ። ከምኡ እንዳበላ ከዓ እቲ ናይ ምቕባል ዓቕምና እንዳዓበየ ክኸይድ እዩ። ብኸምዚ እቲ ክልተ ነገራት እዩ። ሓደ እቲ ሃገራዊ ዕላማ ኣሎ፣ ካልኣይ እቲ ሚሌኒየም ፕሮጀክት ኣሎ፣ ናይ 2030 ኩሉ ክመሃር ኣለዎ ዝብል ስለ ዘሎ ንክልቲአን ንምውቃዕ ቀዳምነት ሃገራዊ ናህና ኣፍልጦ ናይ ሃገርና ክሳይ፣ ካልኣይ ከዓ እቲ ዕላማ ናይ ዓለም እውን ጎድኒ ጎድኑ ንሕና ከም ሓንቲ ሃገር ምሒልናሉ ስለ ዘለና ናብ ገፅና ንኸይድ ኣለና ማለት እዩ። ዝዓበየ ሓለዋ ሃገር ከዓ። Thank you። ሕራይ። ICT ንብሎ ወይ ከዓ ኮምፒውተር ንምህረሉ እዩ። እዚ ኮምፒውተር ክልተ ዓይነት ኢና ንምህረሉ። እቲ ሓደ እቲ ኮምፒውተር ኣፕሊኬሽን፣ ኮምፒውተር ኣፕሊኬሽን ኢና ቀዳምነት ተምሃሮና ብዝተፈላለየ መንገዲ ነቲ ናይ ኮምፒውተር ዕድል ከይረኸቡ ይፀንሑ እሞ ሕጂ ኣብቲ ሃይ ስኩል በፂሖም ኣብ ገለ ገለ ዘድልዮም ምስ ኮምፒውተር እውን ክፋለጡ ስለ ዝግብኦም ካብቲ መባእታ ጀሚርና ኮምፒውተር ንምህረሉ ኢና። ካልኣይ ከዓ ኣብቲ ዓንተወይ ዝበልክዎ ናይ ኣውዲዮ ቪዥዋል ኣብ ሳይንስ ይኹን ኣብ ላንጉጅ ይኹን ኣብ ማቴማቲክስ ዘለና ሳይ ከዓ ብከምዚ ንምህረሉ። ስለዚ ንነብሲ ወከፍ ክላስ ናይ ክልተ ፔረድ ናይ 2 ሰዓት ኣብ ሰሙን ኣብዚ ኮምፒውተር መፂኦም ክጠዋውቁ ዕድል ይረኽቡ። እቲ ዘይለመደ ዝፀንሐ ከዓ ኣትሊስት ብውሕዱ ኮምፒውተር ታይም ትመስል፣ እንታይ ዓይነት ኣገባብ ኣከፋፍቱ እንታይ ይመስል፣ እንታይ ጌርካ ኢኻ ትፅሕፍ ከዓ ይፈልጥ ማለት እዩ። ስለዚ 30 ኮምፒውተራት ኣለዋና። ኣብቲ ትምህርትና ከዓ እወታዊ ዝኾነ ውፅኢት የርኢ ኣለዋ። ተምሃሮና ከምዚ ቀዲመ ዝበልክዎ ዝተፈላለየ ግዜ ዝሓለፎም ስለ ዝኾነ ነቲ ቴክኖሎጂያዊ ክሳይ ስለ ዘይፀንሖም ኣብዚኣ መፂኦም ብውሕዱ 3 4 ዓመት ምሳና ስጋዕ ዝገብሩ ነተን ዘለዎም እንዳፈለጡ ኮምፒውተር እንታይ ትመስል ክፈልጡ ክእሉ እዮም። ዝገርና እቲ ትምህርትና ነካይድ ማለት እዩ። እንኳዕ ደሓን መጻኹም። መጀመርታ ከምዚ ኢልኩም ምዕባለ ናይ ሃገርኩም ክትበጽሑ ምምጻእኩም ምስጋና ዝግባኣኩም እዩ። ምኽንያቱ ኩሎም፣ ኩሉ ኤርትራዊ እኳ ነናቱ በርክቶ ተለዎ፣ ከምዚ ተበግሶ ወሲዱ ዝመጽእ ውሑድ ቁጽሪ ስለ ዝርኤና፣ ምስጋና ዝግባኣኩም እዩ መጀመርታ ማለት እዩ። ስለዚ እቲ ናይ ሃገርና ኩነታት ሓድሽ ነገር ንዛረቦ የለን። ኣብ ውሽጢ ኹን ኣብ ወጻኢ እቲ ምዕባሌታት ብሓባር ይግለጽ ስለ ዘሎ፣ ኣብኡ ናይ መረዳእታ ስክፍታ ይብልናን። ማለት እቲ ደረጃ ፍልጠትና፣ ንቕሓትና ሓደ እዩ ማለት እዩ። ብኣጠቓላሊ ግን እቲ ኣብ ርሑቕ ዘሎ ሰብ ብዛዕባ ሃገሩ እንታይ ኣሎ ኢሉ ክሓትት ባህርያዊ ስለ ዝኾነ፣ እቲ ንሕና ዘለናዮ ህይወት ልክዕ ከምዚ ሎሚ ንግሆ ገልጸልኩም ዘርፈዱ፣ ሕጂ ዘይኮነስ ካብ ጽባሕ ናጽነት ኣብ ቀጻሊ ስራሕ እዩ ዘሎ እቲ መንግስቲ፣ እቲ ህዝቢ፣ እቲ ሰራዊት ማለት እዩ። እታ ሃገር ከመይ ኢላ ጸኒሓትና፣ እንታይ ቁጠባዊ ዕንወት ወሪድዋ ኣብቲ ዝሓለፈ መግዛእቲ፣ ንኤርትራዊ መግለጺ ዘድልዮ ኣይኮነን። ሃገር ክትሃንጽ ከቢድ ነገር እዩ። ልክዕ ከምቲ ጸላኢ ክሰጉግ ዝወሰዶ ግዜ ተደይ ዛይዱ ካብኡ ንላዕሊ ከቢድ ሓላፍነት ተሰኪሙ ዝኸይድ መንግስትን ሰራዊትን ኣለኩም ማለት እዩ። ሕጂ ነዚ ንምትዕንቓፍ ዘይተገብረ ነገር የለን፣ ዘይተሓፍሰ ምትንዃል የለን። ናይ ሕጂ ዘሎ ወለዶ ኸዓ ኣብ ሓፂር ግዜ ምዕባለ ሃገሩ ከም ፓሪስ፣ ከም ሙኒክ፣ ከም ለንደን ክትኮነሉ ዝደሊ በዝሕ። ግን እሱ እውን ከመይ ገይሮም በፂሖሞ፣ እንታይ ደረጃታት ናይ ፀገማት እዮም ተፃዊሮም ኮይዶም፣ እቶም ትርድኡ ማለት እዩ። ስለዚ ብዙሕ መስዋእቲ ከፊሎም ኤውሮፓ ኣብዚ ደረጃ እዚ በፂሖም ክኾኑ ይኽእሉ። ካብቲ ደርከብናሉ ኣብ ካልኣይ ውግእ ዓለም ንድሕሪት ዝዓነዋ ሃገራት እንታይ ጉልበት፣ እንታይ መስዋእቲ ከፊለን፣ ጀርመን በለን ጃፓን በለን፣ ኩላህና ንፈልጦ ታሪኽ እዩ ማለት እዩ። ካብ 45 ንድሕሪት ቅድሚኡ ኩለን እተን ሃገራት ብውግእ ተደምሲሰን እየን። ምስ ኩሉ እቲ ዝነበረ ዓለማዊ ኩነታት ተደጊፈን እየን ከዓ ናብዚ ደረጃ ዝበፅሐን። ልዕሊ ኩሉ ግን ህዝበን ስለ ዘምሃራ፣ ብፍላይ ጀርመን፣ ጃፓን፣ ሓደ ካብቲ ሓደ ፍልጠት እንዳተለቃቅሓ እየን ከይደን ማለት እዩ። ስለዚ ብዝተፈላለየ መንገዲ ህዝቢ ኤርትራ ኣብ ሃገር ጥራሕ ዘይኮነስ ካብ ሃገር ወፃኢ ብዙሕ እዩ ዘሎ። ስለዚ ካባኹም ወይ ካብ ደቅኹም ንፅበዮ ነገር እንተልዩ ኮይኑ፣ ሃገር ሃገር እያ። ክትከይድ ትኽእል፣ ከተርሕቕ ትኽእል፣ ግን ሃገር ተሒዝካ ጥራሕ ኢኻ ክትከብር ትኽእል ከም ሰብ። ሰብ ከዓ ክነብር ተኾይኑ ክፈልጥ፣ ክመሃር፣ ክምኮር፣ ፍልጠቱ ናብ ዓዱ ናብ ሃገሩ ከሰጋግር ስለ ዘለዎ፣ ካባኹም ጀሚርና ናብ ደቅኹም ወለዶታት ክመሃሩ ክኽእሉ ኣለዎም ማለት እዩ። ተተማሂሮም ጥራሕ ኢና ንሕና ነቲ ምዕባለ ናይ ዓለም ከነርክቦ ንኽእል። እቲ ካልእ እቲ ክግበር ዝኽእል ጉልበት ጠቀስ፣ ሓይሊ ጠቀስ፣ እቲ ዘሎ ዝገብሮ ስለ ዘሎ ከምዚ ዝረኣኹሞ ሽግር የለን። ግን ሎሚ እቲ ተበፂሑ ዘሎ ቴክኖሎጂ ክንበፅሖ እንተኾይንና ንሕና እውን ከነርክብ ክንክእል ኣለና፣ ደው ክንብል የብልናን። እዚ ትምህርቲ ኣብ ዘለኻዮ ክድፋኣሉ ዘለዎ ኢና ንብል ንሕና ከም ኣብዚ ኮይንና ማለት እዩ። እቲ ንዓኻትኩም ዘጓንፈኩም ፀገም ሽግር ኣብኡ ባዕልኹም ትፈልጥዎ። ብዙሕ ማሕለኻታት፣ ብዙሕ ፀገማት ክህሉ ከሎ ኸውን ንኽትነብር፣ ግን ካባና ጀሚርካ እንተዘይተማሂርና ወለዶታት እውን ክመሃሩ ኣይክእሉን እዮም። እንተዘየንቢብና ከንብቡ ዝኽእሉ እውን ኣይክህልዉን እዮም። ጽባሕ ንግሆ ዝሓለፈ ታሪኽ ጽውጽዋይ ኮይኑ ክስምዖም ስለ ዝኽእል፣ ታሪኽ ናይ ሕብረተሰብ ኤርትራ ኣብ ዝሃለና ሃሊና ሓደን ዘይቀየርን ስለ ዝኾነ ፍልጠትና ማዕረ ክኸውን ኣለዎ። እዚ እቲ ዋጭዋጭ ናይ ደገ ዘጓንፍ ንሕና ንሰምዖ ኢና ሕልፍ ሕልፍ ኢልና፣ ግን ግዜኹም ኣብ ከምኡ እንተዘየጥፋእኹም ይሓይሽ ይብለና። ግዜ ንቕድሚት ጥራሕ ክንርኢ ክንክእል ኣለና። እቲ ዝወሓደ ሰብ ዋጭዋጭ ክብል ይኽእል ይኸውን፣ ግን እቲ ዝበዝሐ መስመሩ ሒዙ ዝኸይድ ህዝቢ ስለ ዘለና መስመርካ ዘይምስሓት ናይ ኩላህና ሓላፍነት ክኸውን ማለት እዩ። ኣብ ውሽጢ ዘለና ኹን ኣብ ደገ ዘለና። ስለዚ እቲ መስመርካ ምሓዝ ማለት ከዓ እንታይ ማለት እዩ? እቲ ንህዝቢ ኤርትራ ሓይሊ ዝኾነ ነገራት ሓድነት፣ ጥርናፈ፣ ውዳበ። ክላ ክንደይ ዓመት ተወዲብና እንዲና፣ ክንደይ ዓመት ተጠርኒፍና እንዲና ኣይበሃልን እዩ። ውዳበ ካበይ ጀሚሩ? ምስ ሽግር ከመይ ገይሩ እቲ ንዓና ዝፈጠረ ወለዶታት ኣብ ደገ ዘሎ ሕጂ ዝኣረገ ወይ ዝመተ ፈጢርዎ ንስኻትኩም ትፈልጥዎ ትኾኑ። ውሑዳት ኣብ ለንደን ድዩ ጀርመን ድዩ ጥልያን ድዩ ዝነበራ ሓፋሽ ውድባት ናይዚ ህዝቢ እዚ በቲ ዘለወን ዓቕሚ ህይወተን ዘወፈያ፣ ጉልበተን ዘወፈያ ኣዴታት ኣሕዋት ከም ዘለዋ ንፈልጥ ኢና። ንስኹም እውን ኣካሎም ኢኹም ማለት እዩ። ስለ ዝኾነ እዚ ዘየቋርፅ መስርሕ ጌርካ ምርድኡ የድሊ። መዓዝ እዩ ዝውዳእ ናይ ህዝቢ ኤርትራ ቃልሲ ኢሎም ዝዛረቡ ኣለዉ፣ ግን ቃልሲ ይውዳእ። ቃልሲ ዝበሃል መወዳእታ የብሉ። ሰብ ክነብር እንተኮይኑስ ክሰርሕ ኣለዎ፣ ክጎይ ኣለዎ፣ ከብል ኣለዎ። ስለዚ ሃገርካ ከምኡ እያ። እቲ ዘይመስሎ ኩሉ ግዜ ጥጡሕ ዝመስሎ ሰብ ክህሉ ይኽእል ይኸውን፣ ግን ጥጡሕ ዝበሃል የለን። ዋላ እተን ኣብ ዝለዓለ ደረጃ ምዕባለ በፂሕና ኣለና ዝብላ ዘለዋ ሃገራት ሲ ሓይሊ ሒዘን እየን ንኩሉ ነገር ዝገብራ ዘለዋ። ክትሕየል እንተኾንካ ከዓ ንሕና ናይ ሚሳይል፣ ናይ ብረት፣ ናይ ገለ ዘይኮነ ሓይልና ጥርናፈና እዩ። ውዳበ እዩ እቲ ልዕሊ ዝኾነ ይኹን እዋን ማለት እዩ። ስለዚ እቲ ትገብርዎ ዘለኹም ስራሓት ናይ ደገ ጠፊእኩም ዘይኮነስ ደጊመ እየ ዝዛረቦ ዘለኹ፣ ብካልኦት ትበሃልዎ ትኾኑ ወይ ባዕልኹም ትገብርዎ ዘለኹም ስራሕ እዩ። ግዜኹም ኣብ ዓበይቲ ነገራት፣ ኣብ ከመይ ጌርካ ትፈልጥ፣ ከመይ ጌርካ ትመሃር፣ ካብ ስድራ ጀሚርካ ክሳብ እቲ ማሕበረኮም ኣብኡ ዘለኹም በዚ መገዲ እዚ ተኸድኩም ፀገም ዝበሃል የለን ማለት እዩ። ስክፍታና ንሕና እቲ ናይ ደገ ዘሎ ህቦብላ ኤርትራዊ ከይሃስስ ከይጠፍእ እዩ። እንተዘይኮይኑ ብሃገር ደረጃ ዋላ ሓንቲ ስክፍታ የለን። ሰራዊትና ከም ዘድርኤኹሞ እዩ። ካብ ፅባሕ ናፅነት ክሳብ ሕጂ ዝሰርሕ ኣሎ። ኣየዕረፍናን ለይትን መዓልትን። ንህዝቢ ዘድሊ ማይ ድዩ፣ ፅርግያ ድዩ፣ ኤሌክትሪክ ድዩ፣ ካልእ ኸዓ ንውሽጥና ዘድሊ ኸዓ ከምዚ ንኣሽቱ ግን ሓጋዚ ነቲ ሰራዊት ከዓ ኣብ ምስራሕ ርከብ ኣብ ኩሉ ኩርናዓት ናይ ኤርትራ ማለት እዩ። ስለዚ ኣብ ዞባ ደቡብ መፂኹም ኣለኹም፣ ምዕራብ ተኸይድኩም ከም ዘሎ፣ ምብራቕ ተኸይድካ ከም ዘሎ ገለ ኣሎ፣ ንሰርሕ ኣለና፣ ንኸይድ ኣለና። እቲ ለውጢ ከዓ ባዕልና ስለ ዘለና ይረኣየና ኣሎ ማለት እዩ። ስለዚ ተስፋ ናይዚ ሃገር እዚ ዓብን ገፊሕን ስለ ዝኾነ ኣብኡ ልዑል እጃም ክትፃወቱ ጥራሕ ኢና ንሕና ንላበወኩም ማለት እዩ። ብኣናስ ስክፍታ ክሓድረኩም የብሉን። ስለዚ እዚ ምዕባለ ናይዚ ህዝባዊ ግንባር ብኸምኡ ዳዕበየ እዩ። ኣብ ላማ ኣብ እሾኽ ደቂሱ እዩ እዚ ደረጃ ዝበፅሑ። ሓሙሽተ ከላ እታ ሰብ ክንዲ 50 ትሰርሕ ነይራ፣ 50 ከላ ክንዲ 500 ትሰርሕ ነይራ። ስለዚ ናይ ዝበዛሕኻ ኣይኮነን ማለት እዩ። እዚ ኣብ ኳሊቲ ክትኣምኑ ኣለኩም ንስኻትኩም። ኳሊቲ ሰባት ከዓ ክፈርዩ ኣለዎም በሃልቲ ኢና። እዚ ደጊመ ስለ ምብፃሕኹም ኣብዚ ንሓና ከምዚ ኢልኩም ክትርእዩና ምምፃእኹም ደስ ኢልና፣ ሕጉሳት ኢና። ስለዚ የቐንየልና እየ ዝብለኩም ደጊመ። እቲ ዘሎ ሲ ክትገብሮ ትኽእሉ ብምእኹል መገዲ፣ ናይቲ ሃገር መገዲ ንዓይ ዝመፀ ነቲ ሓደ ኸውን፣ ነቲ ሓደ ዝመፀ ንዓይ ይኸውን። ከምኡ ስለ ዝኾነ መገዲ ስለ ዘለና፣ መስመር ኣካይዳ ከዓ ስለ ዘለኩም፣ ቤት ፅሕፈታት ኣብ ለንደን ኣለኩም፣ ኣብ ጀርመን፣ ኣብ ጥልያን ኣለኩም፣ በብቲ ዘለኹሞ እቲ ተገብረ ሕክምናታት መወዳእታ የብሉን። ኣብዚ ሃገር ኣሽሓት ናይ ሕክምና ትካላት ተመስሪቱ ማለት እዩ። ቤት ትምህርቲ ከምኡ ኣሽሓት ናይ ቤት ትምህርታት ተሃኒፁ፣ ገና ግን ዘይተበፅሐ ዓድታት ከ ኣሎ። ኣብ ዳስ ዝመሃራ እዚ ተምሃሮ ኣለዉ። ደቅና ከክንዚ ዝኾኑስ ኣብ ዳስ ዝመሃሩ ኣለውና። ስለምንታይ ኣይበፃሕናየን እቲ ምዕባለ? ንሕና ርእስኻ ምኻል ኢና ንኣምን። ደገፍ ዝገብረልካ ከዓ ኩሉ ክእል ክኸውን፣ ግን ብኡ መጠን ከዓ ካልእ መግዛእታዊ መልእኽቲ ሒዙ ስለ ዝመፅእ ብዙሕ ኣይንፀቕጠሉን ኢና ንሕና። ተመፀ ከዓ ኣገባብ ገይሩ ንቕበል ንኸውን። እቲ ናይ ውሽጥና ምድግጋፍ ግን ደገፍ ጌርና ንሪአን ኢና። ንገዛኻ ኢኻ ትሰርሕ ዘለኻ፣ ንዓድኻ ኢኻ ትሰርሕ ዘለኻ። ሕጂ ኣብዚ እዚ ኣለኩም ማለት እዩ። ሕጂ ኣብ ገለ ሜድያ ርእየ እነ ንገለ ሕዳሪ ቤት ትምህርቲ እዚ ደዋፁ ኢሎም ከምዚ ናይ ደንካልያ መሬት ዘለዎ ቆልዑት ናና ደገፍ ትገብሩ ኢኹም ገሊኹም። እወ፣ ደሓን፣ እወ፣ ናይ ጢዖ ትገብሩ። ሕክምና ክሳብ ሕጂ ኣጋር ሓኪም ዝበሃል ኣሎ ኣብ ኤርትራ። ህዝባ ገዛ ገዛ ከይዳ ትሕክም መን እያ ተኢልኩም ንብዓለም ናምበር ዋን ሃገርኩም ምዃና ፍለጡ። ኣጋር ሓኪም ዝበሃል ኣሎ። ሳንጣ ሒዙ ዓዲ ዓዲ ዝኸይድ ማለት እዩ። ተረዲኦም ኣሎ። ኣብ ገድሊ ከለና ከምኡ ኢና ነርና። ሕጂ እውን ኣየቋረፅናየን ማለት እዩ። ስለምንታይ? እቲ ሰበኽ ሰግማዊ ዝኾነ ናብራ ወይ ዝተፈላለየ ነንኣሽቱ ኣቑሻት ኣለዋ ኣብ ኤርትራ። ምጥርናፍ ዓድታት ዝበሃል ኣሎ። ኩሉ ኣይተጠርነፈን። እቲ ዘይተጠርነፈ ሰብ ዓሶ ሓምም፣ ቲፎ ሓምም፣ ገለ ሓምም ከይድካ ክትሕክሞ ክትክእል ኣለካ። ዓይኒ ትሰምዑ ተኾንኩም ኣብ ዜና ትሰምዕዎ ዲኹም? ዓዲ ዓዲ ከይዶም ዝሕክሙ ሓካይም ኣለዉ ኣብ ኤርትራ። ካብ ደገ ምፅኡ ካብ ውሽጢ ምፅኡ ማለት እዩ። ሕጂ ብዝሓለፈ ክልተ ቅነ ካብ ባፅዕ ጀሚርካ ክሳብ ደቡብ ሱዳን ዘሎ ኣርባዕተ ሓሙሽተ ጉጅለታት መካይን ዝሓዙ መጥባሕቲ ጉጅለታት ይኸዱ ነይሮም። ካብ ሰንዓፈ ጀሚርካ ክሳብ ማይ ድማ ከምኡ ጫፍ ጫፍ ማለት እዩ። መንግስቲ ንህዝብን ኤርትራ ሓደ እዩ ንብል ንሕና እንታይ እዩ? ስለምንታይ እቲ መንግስቲ ማለት እቲ ህዝቢ ማለት እዩ። ክጋደል 30 ዓመት ዘሕለፈ ህዝቢ ተደሚሩ ምስቲ ካልእ ካልእ ልዕሊ 60 እፎይ ኣይበለን እቲ ስድራታት ማለት እዩ። ዝሰንከቶ ቅጫ ንሰራዊቱ፣ ዝሰንከቶ ካልኣይ ክዳን እንተልዩ ንሰራዊቱ ክህብ ዝፀንሐ ህዝቢ ስለ ዝኾነ ክግበረሉ ዝግብኦ ገና ዘይገበርናሉ ኣሎ ማለት እዩ። ትርድኡኒ ኣሎ? ገና እቲ ህዝቢ ይእውደና እዩ ንዓና። ንመን እዩ ዝእውዶ? ንዓና ንህዝቢ ኤርትራ ማለት እዩ። እቲ ዘለዎስ እቲ ዘይብሉ እውዶ ምዃኑ ክፈልጥ ክኽእል ኣለዎ። ድኻን ሃብታም ዝበሃል የብልናን። ኩሉ ክጋደል ፀሓይ ዝዓረበ እዩ። ገሊኦም ኣርባዕተ ደቆም ሰዲዶም በይና ሰበይቲ ክትነብር ኣይግባእን እዩ። ትገብርዎ ኢኹም ከም ምግባር ግን ቆልዑት ከ ኣለዉ ብኡ መጠን ማለት እዩ። ስለዚ እቶም ቆልዑት ኣብ ኣስመራ ኣይኮኑን ዘለዉ፣ ኣብ ደገ እውን ኣለዉ፣ ናብ ገጠራት ናይ ኤርትራ ማለት እዩ። ሓላፍነት ዝሽከም ናይዚ መን እዩ? መንግስትን ህዝብን ኤርትራ እዩ። ሕጂ እቲ ንሕተቶ ሕቶ ሲ በዛ ቤት ትምህርቲ እዚኣ ጥራሕ ንኸይትዕቅኑ ኢለ ኣግፍሕ ቢለ ገልፀልኩም ዘለኹ። ስለዚ ኩላህና ሓለፍቲ ናይ ህዝብና ስለ ዝኾንና እዚ ንዓኹም ዝጠፍእ ነገር ኣይኮነን፣ ግን ግበሩ፣ ተሓንሱ ግበሩ ብምእኹል መንገዲ። ክትብሎ ትደሊ ብዙሕ እዩ፣ ከተውፅኦ ጥራሕ እዩ ዘፀግመካ። ኣብ ውሽጥና ብዙሕ ነገር እዩ ዘሎ። ብዙሕ ነገር ርኢና ካብ መጀመርያ ክሳብ ሕጂ። እቲ ኩሉ ዓንተይ ብዙሕ ገሊፅና ኢና፣ ብዙሕ ተገሊፁ እዩ። ብፃይ እውን ኣዝዩ ብመሳጥን ብገላፅን መገዲ ገሊፅልና። ናይ መቓብር ሓርበኛታት ሰማእታትና ኩልንትናና እዮም ንዓና ህላወና ስለ ዘረጋገፁ፣ ሳለኦም ስለ ዘለና፣ ነዚ ዕድል እዚ ሳለኦም ስለ ዝረኸብና፣ እዞም ዝሃነፁ ሰራዊትና ከዓ ሳለኦም ስለ ዘለዉ እዮም ኣብዚ በፂሖም ነዚ ገይሮም ማለት እዩ። ብዛዕባ ሰራዊትናን መሪሕነትናን ወላ ሓንቲ ዝዝረብ ነገር የለን። ምክንያቱ ሓያል ህዝቢ ውሕሉል መሪሕነት ይፈጥር። ውሕሉል መሪሕነት ከዓ ኣዝዩ ዝዋሕለለ ተወራራሲ ነገር የመሓላልፍ ማለት እዩ። ስለዚ እዚ ታሪክ ኤርትራ ኮይኑ ብዛዕባ መሪሕነትና ክንዛረብ ተደኣ ኮይንና ከምቲ ዝበለቶ እዩ። ገና ከይተወለድና ኣብኡ ነይሮም፣ ዓቢና ኣብኡ ኣለዉ። ክሳብ ንሕና ወሊድና ደቅና ከይተረፉ ዋርሳይ ከይዶም ኣብኡ ኣለዉ ማለት እዩ። ስለዚ ኩሉ ግዜ ካብ ሓያል ህዝቢ ውሕሉል መሪሕነት ፍጠር፣ ካብ ውሕሉል መሪሕነት ከዓ ሓያል ተካኢ ወለዶን ንቑሕ ወለዶን ይፍጠር ማለት እዩ። ስለዚ ብጣዕሚ ብሰራዊትና ክንዛረበሉ ዘይንኽእል፣ ተዛሪብና ክንውድኦ ዘይንኽእል ነገር እዩ ዘሎ። በቲ ሓደ ወገን ሃገር ሕሉ፣ በቲ ሓደ ወገን ሃገር ሃንፅ፣ በቲ ሓደ ወገን ሃገር ልምዕ፣ ከምዚ ንሪኦ ዘለና ከዓ በቲ ሓደ ወገን ከዓ ይመሃር። ክቡር ጀነራል እንታይ ኢሉ? ኣብዚ ሕጂ ግዜ ዕድሚኦም ኣኺሉ ናብ ሰራዊት በፂሖም ከይተምሃሩ ዝመፁና ኣምሂርና ኣብ ድብፃሕ ንብፃሕ ኣለና ኢሉ። እንተ ደኣ ካብቲ ክውለዱ ኣትሒዞም ኣብቲ ናይ ክመሃርሉ ዝግብኦም ዕድመ ተማሂሮም እንተ ደኣ ናብቲ ኣበርክቶ ናይ ሃገር መፂኦም ከዓ ዝቐለለ ይኸውን ማለት እዩ። ሕጂ እቲ ፕሮጀክታት ናይ ቤት ትምህርታት ሒዝናዮ ዘለና ኣብ ዓለም ሙሉእ ተመቓሪሑ ተዓዲልና ዘሎ ማለት እዩ። ስለዚ እሱ ሕጂ ኣካል ሓገዝ እዩ። ከምኡ እውን ብፍላይ ነዚ በፂሕናዮ ዘለና ግንባር ከዓ እቲ ናይቲ ሰራዊት ብውሽጣዊ ዓቕሙ ኩሉ ሃኒፅዎ ዘሎ ብፀይቲ ትንክፍ ኣቢላቶ ናብኡ ከይምለስ ብምሉእ እዚ ናይ ሎማዓንቲ ሓወልቲ ሰማእታት ዝረኣናዮ ነፍሲ ወከፍ እምኒ ትርጉም ኣላታ። ነፍሲ ወከፍ እምኒ ብኣርባዕተ መኣዝን ክትሪኣ ከለኻ ከዓኒ ብምሉኡ ታሪክ ናይ ህዝቢ ኤርትራ ቃልሲ በሎ፣ ሳውራ በሎ፣ ሓድነት በሎ ኩሉ ዝገልጽ ኮይኑ ረኺብናዮ ማለት እዩ። ብኩሉ መኣዝን ክትጥምቶ ነፍሲ ወከፍ ትርጉም ኣለዎ። ነፍሲ ወከፍ ትሪኦ ትጥምታ ትረግጻ እምኒ ከዓ ናታ ርእሳ ዝኸኣለ ትርጉም ኣለዋ ማለት እዩ። ስለዚ እዚ ግንባር እዚ ብውሽጣዊ ዓቕሙ በቲ ንዕኡ እናሃነፀ በዚ እውን ቤት ትምህርቲ ኣሕዳር ቤት ትምህርቲ ናይ ሰራዊት ገይሩ ነዚ ዓይነት ኣካይዳ ክኸይድ ከሎ ኣዝዩ ዝነኣድ እዩ። ስለዚ ብሰራዊትና ወትሩ ሕቡናት ኢና። ሃገረ ሕሉ፣ ሃገረ ልምዕ፣ ሃገረ ሃንፅ ይመሃር፣ ሓያል ሕብረተሰብ ከዓ ይፈጠር ንቐጻሊ። ንሕና ኸ ከም ኣባላት ራብዓይ ግንባር ኢኻ ትመጽእ ኣብ መወዳእታ። ንሕና ኸዓ እቲ ኣብዚ ዘሎ ሰራዊትን መሪሕነትን ህዝብን ደምን መስዋእትን ኣዕጽምትን ዘይበቐቐ ኣብ ራብዓይ ግንባር ዘለና ብጾት ከዓ ከም ለበዋ ኩላትና ከም ቀደምና ረሃጽናን ጉልበትናን ኣይንበቅቕን ኢና። ኩሉ ግዜ ኣብ ጎንኹም ኣለና። ህዝብናን ሰራዊትናን መሪሕነትናን። ዓወት ንሓፋሽ። ማይ ዘካርያስ ተስፋ ይበሃል። ኣብ ዓባይ ብሪጣንያ ይነብር። ናይ ብሓቂ ንድሕሪት ተመሊስና ትዝታ ገይርልና ማለት እዩ። ሓቂ ዘረባ ሰራዊት ክዋጋእ ምዃኑ ጥራይ ኢኻ ትፈልጦ። ሰራዊት ክሃንጽ፣ ሰራዊት ህዝቡ ክሕግዝ፣ ሰራዊት ኣብ ዓዲ ዓዲ ማይ ከእቱ፣ ብጀካ ኣብ ኤርትራ ኣብ ካልእ ሃገር እንተሃልዩ እውን ዘይተኣደነ ኣሽሓት ደሞዝ እናተኸፍለ እዩ ዝነብር። ኣብዚ ግን እታ እንኮ ዘላቶ ጉልበት ኣብ ምንታይ ከም ትመቓቐል ብጣዕሚ እዩ ዝገርመካ። ብዓይንና ኸኣ ንሪኦ ኣለና። እቲ ዝያዳ ዘሐጉሰካ መንግስቲ ኤርትራ ኣብ ህዝቢ ወሪዱ፣ ብርሑቕ ጀሚሩ እቲ ዝግበር ዘሎ ልምዓት ብዙሕ ክዝረብ ንሰምዕ ኢና። እንታይ ይገብር ኣሎ መንግስቲ ኤርትራ? ጽርግያ ስለ ዘይረኣና፣ ኣብ ከተማታት መጺና ከም ድላይና ሪስቶራንት ስለ ዘይረኸብና ወይ ከ ብኡ ክንገልጾ ንፍትን ብዙሓት ኣለና። ከምዚ ሕጂ ሎም መዓልቲ ርኢናዮ ዘለና ግን ውጽእ ኢልካ ካብቲ ከተማ ገጠራት መጺኻ እንድሕር ርኢኻዮ ናይ ብሓቂ እዚ ሃገርሲ ብተዓጻጻፊ ኣበይ ይኸይድ ኣሎ ርኢናዮ ኣለና። ስለዚ እዚ ግንባር ማእከላይ ግንባር ተባሂሉ ኣሎ። ሓደ ኣብነታዊ ዝኾነ ስራሕ ንኹሉ ዝውክል ስራሕ ርኢና ኣለና ሎም መዓልቲ። ብፍላይ ኣነ እቲ ኣድኒቕኒ ዘሎ ሰራዊት ተምሃራይ ተቐይሩ። ናይ ብሓቂ ደስ ይብለካ። ኣብ ስደት ዘለና ከማን ሓቂ ዘረባ ከምዚ ዕድል ኣይረኸብናን። እዚ ዕድል እዚ እሞ ከዓ ምስዚ ዘሎ ኩነታት ጎደቦና ኩሉ ርኢና ከነዛምዶ ከለና፣ ዋእ፣ በየን ደኣ እዩ ዘሎ እቲ ሓለዋ እሞ ኢኻ ትብል። ይገርመካ። ስለዚ ለይቲ ፍታሕ ሓዲሩስ ቀትሪ ብዝመጽእ ይውዕል፣ ይሰርሕ፣ ይመሃር። ብጣዕሚ ተዛሪብካ ይውዳእን እዩ። ኣብ ኤርትራ ዝግበር ዘሎ ስራሓት ተዛሪብካን ዝውዳእ ኣይኮነን። እሞ በዛ ሕጂ ርኢናያ ዘለና ናይ ማእከላይ ግንባር ብኡ ንኹሉ ለኪዕናያ ኣለና። ሃገርና ኣብ ከምዚ ደረጃ ከም ዘላ ኣረጋጊጽና ኣለና። ኣነ እታ ዘሐጎሰትኒ እዚ ሕጂ ዘሎ ዕድል ናይ ሰራዊትና ብጣዕሚ፣ ብጣዕሚ ዘገርም እዩ። ኩሉ እዚ ክንዘሮ ዝጸናሕናስ ነፍሲ ወከፍ ተምሃራይ ጠራዚ ሒዙ ከጽንዕ ክንሪኦ ጸኒሕና። ብጣዕሚ ኣብ ውሽጥኻ ዘሎስ ከተውጽኦ እውን ዘይትኽእል እንታይ ዝበሃል እዩ ዘለና እሞ፣ ራብዓይ ግንባር ኦፍ ኮርስ ንሰርሕ ኣለና። ንሰርሕ የለናን ማለት ኣይኮነን። ክረዲት ክንቦ ንኽእል ኢና ነብስና። ለይትን መዓልትን ኣብ ስራሕ ኢና። ምስዚ ብዚ ዘሎ ኮምፔር ክነወዳድሮ ከለና ግን ኣለና ህላውነትና እውን ናይ ዝወዳደር ኣይኮነን። ምክንያቱ ምስቲ ንቕመጦ ሃገር ብዙሕ ፋሲሊቲ ኣለና፣ ንሕና ብዙሕ ረብሓታት ኣለና። ንዕኡ መንጎ ግድፍ እንዳበልና ንመጽእ። ስለዚ ኣብዚ ዝመጺናዮ ዘለና ጉዕዞ ኣብቲ ዝነበረና ኣፍልጦ ብተዓጻጻፊ ሃገርና እንታይ ኣሎ ቀሲምናሉ ወይ ተማሂርናሉ ንኸይድ ዘለና ጉዕዞ ኢና ሎም መዓልቲ። እዚ ጌርኩምልና ዘለኹም እንግዶት፣ እንድዒ ክዕ ሰራዊት ንህዝቢ ንነብሱ ይነብርኒ። እታ ዘላቶ እውን ንጋሽኡ ንህዝቢ ነደ ነቦ ክቕበል እዩ ዝነብር። ንሆ ከዓ ሕጂ ብዓይንና ርኢናዮ እሞ የቐንየልና። ንሕና ከዓ ናይ ብሓቂ ተሓጒስና። ብምእኩል ደረጃ ግን ብዙሕ ነገር ክንገብር ንኽእል ኢና። ስለዚ የቐንየልና ብሪጋደር ጀነራል ተኽለ፣ የቐንየልና ኩልኹም ኣባላት። Thank you. ኣሕዳሪ ቤት ትምህርቲ ብዙሕ ግዜ ኣሕዳሪ ቤት ትምህርቲ ከምዚ ህፃናት ድሕሪት ከይተርፉ ገለ ንቆልዑት ኮይኑ እዩ ዝስማዓኒ ነይሩ። ንኣብነት ዓዲ እንግሊዝ ናይ ጥዑ ፕሮጀክት ሒዝና ኣለና፣ ናይ 1.57 ሚልዮን ብሃገራዊ ሽማግለ ዝተወደበ ናይ ጥዑ ህንፀት ሒዝና ኣለና ማለት እዩ። 1.7 ፓውንድ ማለት እዩ። ስለዚ ብኸምኡ መልክዕ ጥራሕ እዩ ዝመስለኒ ነይሩ። ቆልዓ ድሕሪት ከይተርፍ፣ ኩሉ ቆልዓ ናይ ትምህርቲ ዕድል ክረክብ። ናይ ሎማዓንቲ ኣብ ደቀምሓረ ፍልይ ዝበለ ዝረኣኽዎ ግን ንሰራዊት ዝዓለመ ናይዚ ግንባር ኣሕዳሪ ቤት ትምህርቲ እዩ። ስለዚ እቲ ሰራዊት ጎኒ ጎኒ በቲ ይሃንፅ ኣሎ፣ በቲ ይከላኸል ኣሎ፣ በቲ የልምዕ ኣሎ፣ በቲ ከዓ ይመሃር ኣሎ። ብዓብይኡ ከዓ ሃገር ይሕሉ ኣሎ ማለት እዩ። ስለዚ ክሳብ ክንዲ ምንታይ ዝኣክል እዚ ግንባር እዚ ዘለናዮ ማለት እዩ፣ እዚ ግንባር እዚ ዝርእየ ዘለኹ ሎማዓንቲ ክሳብ ክንዲ ምንታይ ዝኣክል ኣብ ልዕሊ እቲ ሰራዊት ከመይ ገይሩ እዩ ነቶም ጉዳያት ሒዝዎም ዘሎ፣ ነቲ ዕዮ ናይቲ መንግስቲ ወይ ድማ ነቲ ዕዮ ናይቲ ስራሕ ወይ ድማ ሓላፍነት ናይቲ ህዝቢ ተሰኪሙ ዘሎ ሰራዊት ክሳብ ብኸመይ መልክዕ ሒዝዎ ዘሎ ክርኢ እንከለኹ ብጣዕሚ ተገሪመ ማለት እዩ። ብምሉእ ክላሳት ክንዘሮ ዝፀናሕና፣ ክሳብ ኣዳራሻት ናይ ኮምፒውተር ትምህርቲ ይኹን፣ ናይ ንባብ ይኹን ገለ ይኹን ብዓቕሙ እዚ ግንባር ዝገብሮ ዘሎ ዋላ ጉድለታት ይሃለዎ ግድን እዩ ጉድለታት ክህልዎ፣ ምክንያቱ ምክልኻል እዩ። ምክልኻል ብዙሕ ዕማም እዩ ዝዓምም ዘሎ፣ ከምቲ ዓንተወይ ዝበልክዎ በቲ ሃገር ሃንፅ፣ በቲ ሃገር ልምዕ፣ በቲ ሃገር ይከላኸል፣ በቲ ኣብ ሕብረተሰብ ኣብ ውልቃዊ ስድራ ቤታት እንዳኣተወ እውን ብዙሕ ሓገዛት ይገብር። ስለዚ ነዚ ኩሉ እናገበረ ከሎ ጎኑ ጎኑ ከዓ ይመሃር ኣሎ ማለት እዩ። ስለዚ እዚ ኣሕዳሪ ቤት ትምህርቲ ከዓ ነቲ ሰራዊት ኣብቲ ዝለዓለ ደረጃ ናይ ትምህርቲ ንክበፅሕ ጎኒ ጎኒ ዝገብሮ ዘሎ ከዓ ብጣዕሚ ከየድነቕክዎ ክሓልፍ ኣይደልን። ብፍላይ ከዓ ነዚ ክርእዮ ዘለኹ ግንባር ማለት እዩ፣ ክሳብ ኩሉ ንበፅሖ ኩሉ ግንባራት ነዚ ግንባር ከዓ ብጣዕሚ ካብቲ ብዙሕ ዕማማት ዝርእዮ ዘለኹ ማለት እዩ። ራብዓይ ግንባር ኩሉ ግዜ ኣብቲ ናይ መኸተ ነገራት፣ ኣብቲ ብደገ ዝግበር መኸተ ነገራት ብዙሕ ከበርክት ፀኒሑ እዩ፣ ሕጂ እውን የበርክት ኣሎ። ከምኡ እውን ምስ ውሽጢ ዓዲ እንዳተናበበ እውን ይሰርሕ እዩ። ኩሉ እንዳተናበበ እዩ ዝሰርሕ። ኩሉ ተተሓሒዙ ከም ሰንሰለት እዩ ዝኸይድ። ኣብዚ እንሪኦ ዘለና ሕጂ ግን እቲ ራብዓይ ግንባር ናቱ እጃም ኣለዎ። ምክንያቱ እዚ ብሰራዊት ዝህነፅ ዘሎ ነገራት ብኣርባዕተ ግንባራት ዝሎማዓን ዝረኣናዮም፣ ብኣርባዕተ ግንባራት ብሰራዊት ዝህነፅ ዘሎ፣ ናይ ሰማእታት ይኹን ኣብ 58 ንኡሳን ዞባታት ኩሉ ተመሳሳሊ ንጥፈታት ኣለዎ። ናይ ልምዓት፣ ናይ ቤት ትምህርቲ፣ ናይ ገለ ዝኩሉ። ስለዚ እዚ ኣብዚ ዘሎ ሰራዊት ብጉልበቱ፣ ብህይወቱ፣ ብኩሉ ነገር እናገበረ ከሎ ምስ ህዝብን መንግስትን ተሓባቢሩ፣ እቲ ራብዓይ ግንባር ኣብ ደገ ዘሎ ከዓ እቲ ዘለዎ፣ እቲ ዝጎደለ ነገር ክምልእ ግድን እየ ዝላቦ ማለት እዩ። ምክንያቱ ኣብዚ ኩሉ ሙሉእ ክኸውን ኣይክእልን እዩ፣ ንፁር እዩ፣ ርጉፅ እዩ። ስለዚ ራብዓይ ግንባር ከዓ ልክዕ ከምቲ ናይ ቀደም፣ ከም ቀደም ኩሉ ግዜ ኣብ መኸተ፣ ኣብ ኩሉ ነገር ካብ ቀደማት፣ ካብ ግዜ ብረታዊ ቃልሲ ኣትሒዝካ ከምኡ እናበለ እዩ መፂኡ። ሕጂ ከዓ ብዝያዳ ነዚ ተበፂሑ ዘሎ ደረጃ ንቕድሚት ሒዝካ ንምኻድ ልክዕ ከም ቀደም እናተናበበ እዚ በዚ ዘሎ ብጉልበቱ፣ ብህይወቱ፣ ብግዜኡ፣ ብኩሉ ይገብር ኣሎ። እቲ ብደገ ዘሎ ከዓኒ ብትሕዝትኡ፣ ብንዋቱ፣ ብገንዘቡ፣ ብዘለዎ ዘበለ ነገር ከዓ እንዳተናበበ ክሰርሕ ኣለዎ። እናመፀ ከዓ ኣብቲ ግዜ ዕረፍቲ ነዚ ዝግበር ዘሎ ነገራት እናረኣየ ዘዝጎደለ ከዓ እናመልአ ክኸይድ ኣለዎ። ብሓፂሩ ደምን መስዋእትን ስንክልናን ዘይተበቃ ሃገር ገንዘብካን ረሃፅካን ክብቀቐላ የብሉን። ኣዝየ የመስግነካ ወጋሕታ። Thank you. Thank you. ሰናይ ናይ ዕለት ከዓ ግበረልና። Thank you ብፃይ ይከኣሎ። Thank you ብጣዕሚ ነመስግን። ንኤሪናይን ከዓ ኣዚና ነመስግን። ሎማዓንቲ ካብ ጋሕጋሕ ምድሪ ምሳና ኣብ ዝወዓልኩም፣ ከምኡ ብቕንያቱ ኩሉ ግዜ ጎኒ ጎንና ንጥፈታትና ትከታተሉ ዘለኹም ኣዚና ነመስግን ንኤሪናይን። Thank you. ማዕሪኦም እኳ ንሰርሕ ኢና፣ እወ፣ ስራሕ እዩ ኣሎ፣ ኣብ ቦትኡ ኣሎ። ብዝኸድካዮ ንራብዓይ ግንባር እዮም ደመስግኑ። ግን ከምቲ ድድለይሲ ኩሉስ የበርክት ኣሎ ድዩ? እቲ ዝበዝሕ ሰብ ሳይለንት ማጆሪቲ እዩ፣ ሳይለንት ማጆሪቲ እዩ። ኩሉ ኣበርክትኡ ክገብር ክኽእል ኣለዎ። እዚ መኸተ ናይ ኩሉ እዩ፣ ናይ ኩሉ ህዝቢ ኤርትራ እዩ። ንሕና ጌርናልኩም ኣበይ ነርኩም ዘይብል ሰራዊት ኤርትራ ለይቲ ለይቲ ግንባር ሕሉ ቀትሪ ቀትሪ ከዓ ሃንፅ ኣሎ። ስለዚ ነፍሲ ወከፍ ክሳተፍ ኣለዎ። ብኣካል መፂኻ ዲኻ፣ ኢንጂነሪታት ድዮም፣ ምሁራን ናይ በብክእለቶም መፂኦም ከበርክቱ እየ ድላቦ ኣነ ማለት እዩ። ግን ነፍሲ ወከፍ ሰብ ኣብዚ ብደብል ደሎ ሲ ኣበርክትኡ ክገብር ክኽእል ኣለዎ እሱ እየ ድብል ኣነ። ሕጂ እወ ብርግፅ ራብዓይ ግንባር ኣሎ፣ ውዳቤታት ኣሎ፣ ግን ከምቲ ድድለይ ከምቲ ታርጌት ሲ ህረም ኣሎ ድዩ? እቲ ታርጌት ሲ ይህረም ኣሎ ድዩ? እዚ ሒዝናዮ ዘለና መስመር ሕጂ ፅቡቕ መስመር እዩ። ሓደ እቲ መፂኻ ምብፃሕ ዝዓቢ እዩ። ሓደ እቲ መንእሰይ ዓዱ ናይ ምእታው ኮኔክሽን ፅቡቕ መስመር ጀሚሩ ኣሎ። ኩሉ መንእሰይ ክኣቱ ኣለዎ ሃገሩ። እቲ ኣትዩ ዝድሕሽሾ ከዓኒ ንረብሓ እቲ ሃገርን እቲ ህዝብን እዩ። እቲ ህዝብኻ ይሽቅጥ፣ ይሰርሕ፣ ኣብዚ ተጥፍኦ ማለት እዩ። ሶ ኩሉ ክበጽሕ ክኽእል ኣሎ። ካብኡ ቀጺሉ ኸዓ ኣብ ዝተዋሃበና ፕሮጀክት ተሳትፎ ክንገብር ክንክእል ኣለና። ተሳትፎ ጽባሕ ንግሆ ምስ ተሃነጸ ሕልና ሓተካ እዩ። እዚ ክገብሩ ከለዉ፣ እዚ ክግበር ከሎስ ኣበይ ነይረ? ኣበይ ነይረ? ዝበሃል ሕቶስ ክመጸና ክእል እዩ። ስለዚ ዘረባ ጥራይ ዘይኮነሲ ተሳታፍነት ክህልወና ክኽእል ኣለዎ። ኣብ መሳርዒ ክንኣቱ ክንክእል ኣለና። ኣብ መኸተ፣ ኣብዚ እዚ ታሪኽ ናይ ህዝቢ ኤርትራ ከኣ እጃምና ክነበርክት ኣለና። ንሳ እየ ዝላበው ኣነ። ቤት ትምህርቲ እውን ጽቡቕ፣ ጽቡቕ ቤት ትምህርቲ፣ ምሉእ እኹል ቤት ትምህርቲ ኣብ ስራሕ ኣሎ ክሳብ ሕጂ። መጽሓፍቲ ኣለዉ፣ ዝያዳ መጽሓፍቲ እውን ክድሊ ይኽእል እዩ። እቲ ቤት ትምህርቲ ንሰራዊት ዝተዳለወ ኮይኑ፣ ክሳብ እኹል ትምህርቲ ክረኽቡ ይኽእሉ እዮም። በዚ ኣጋጣሚ እውን ንሕና ክንሕግዝ ኣለና፣ ኣብ ደገ ንነብር ኤርትራውያን። ገለ ገለ ዘድሊ ኣሎ፣ ርኢናዮ ኢና። ግድን ክንሕግዝ ኣለና ብናትና ወገን። ኣዚና ነመስግን። ኣሜን። Thank you። ዓወት ንሓፋሽ። ዝኸበርኩም ተኸታተልቲ ናይዚ መደብ፣ ሎም መዓልቲ ካብ ዲያስፖራ፣ ካብ ዝተፈላለዩ ሃገራት መጺኦም ኣብ ደቀምሓረ ብምምጻእ ኣብ መቓብር ሓወልቲ ሰማእታት ተዓዚቦም፣ ማእኸላይ እዚ ዝካየድ ቤት ትምህርቲ፣ ኣሕዳሪት ቤት ትምህርቲ ናይ ምክልኻል እውን ክዕዘቡ ጸኒሖም። ክቡር ብርጋዴር ጀነራል ተኽለ ክፍላይ ድማ ናይ ብሓቂ ናይ ኣቦነት ዝኾነ ምኽርታትን ሓበሬታ ብዛዕባ ሃገርን ኣቤት ክህቦም ጸኒሑ። ስለዚ እዞም ሰባት እዚኦም ዑደቶም ፈጺሞም ይምለሱ ኣለዉ። ንሕና እውን መደብና ናባኹም ክነብሎ ዝጸናሕና ኣብዚ ክዛዘም እዩ። እዚ መደብ እዚ ንኹሉ ክባጻሕ ዘርግሕዎ። ሰላም ቅነ። ደሃይ ኤሪ 9 ሜድያ።